بزين عوتن تنجمر جغنا حيلتات مكلخال تግራይ ኣብ ክልል ኣምሓራም ኣብ ፍሉይ ዝምዋግህ ህምራ ማእኸል ገይሩ ብመሪሕነት ውልቀበላኺ ኢሳያስ ኣፈወርቂ ህዝቢ ትግራይ ንምብስባስ ኣብ ልዕሊ እንቀሳቐስ ዝነበረ ፍሉይ ሓይሊ ኣምሓራም ብዝወሰዶ ሃንደበታዊ መጥቃዕቲ ሓደ በጦሎኒ ፍሉይ ሓይሊ ኣምሓራም ሙሉእ ብሙሉእ ተደምሲስሎም ኣብቲ ከባቢ ዝነበር ብሄረሰብ ዋግ ህምራም ብጅግና ሓይልታት ምክልኻል ትግራይ ዝተወሰደ በርቃዊ መጥቃዕቲ ንክዕወት ንሓይልታት ምክልኻል ትግራይ ዝገበርዎ ምትሕባርን ኣቀባብላን ዝለዓለ ነይሩ ዝርዝር ትሕዝቶ ወኪልና ካብ ሓራ መሬት ከም ዝስዕብ ከቕርበልና እዩ ነፍሲ ትግራይ በኣንፈት ደቡብ ናይ ትዳቦ ፍሉይ ዞባ ዋግ ኽምራ ከተማ ዝኾነት ከተማ ጣፍታም ካብ ርዕሰ ከተማ ፍሉይ ዞባ ካብ ዝኾነት ከተማ ሰቆጣ 30 ኪሎ ሜትር ርሕቀት ትርከብ ከተማ እያ ኣብዛ ከተማ ተስፋሕፋይ ፍሉይ ሓይሊ ኣምሓራም بمرحلة سراويت والكمالخ إسياس أفوركي داخل جيرو أبتي خرابي أبد على زنابرو تجارو تختار الجفات تنزل فاتريتين كابل متكاد حالفو أبد على حيلتها من كل خان تجاري متعفن مفناو كما ما أخذ سوين يتكمل لانيرو ساعة مدرسة كل سنة 10 سنة عامة مرات جبنا حيل من كل خان تجاري أبد علي إذ يكون أرمنا وتسعة حيل زو صدوا عند وتاوي مبرق أو متكعتي أبتي خرابي عريدو زنابرو حد بطلون تسعة حيل فري حيل محرا أبتوجي 3 أبرات فولي حيلة محرا استمر كنت هونو شعور برتكاو أستمر تباهيبهم ناب خبابي ومن صدر ومن كم استثنيو تابع مقننا حيل من التجراي وذات حنا وتابرا ومرجعتا يرجع دي فتم مرخات طلعي كذا زبري وحيلي كنتوف محراتن أستمرون هو مثلنا يدمان يمنا كم تلنو بنتمنام أبتوجي حنتورا المكينة مسمولو أطوار تناريخ أيام قال إيش تماسا سالت وتابرا ومكينة كم تلار أطول وتابرا ومرجعتا أي حدر دحرت هنا تزاربنا يوم مرحلة حيلتها تجراي والتمرخي سراويت إساس كابل تجراي حالفو نخل الأمحراون نابا زي زاري عودة وجه نموتاو زحد كهم قانون وجه تاتا حدا مرة جاجتي إذا بتكلمي زخنا بيرسب أرجون نبرت خطوة تاتان جينا حيلي مكر خان تجراي بزوجته عن سوارقوي وتحضروا متكعتين قواتن تحكم عن تقاطر زنور متحوارن أكبران في كم زنورة أكتب تاترخينا تعزينا إنام جبنا حيلي ممكن خالد تجراي كلمة وحدات مقالتات أبد علي عصوب سراوت فاشست أبي حمدين بعدها وراري وركمنا خكاس أفوركن أبد كبابتات وردا وفلان الأخسجن بدو فرو تخطط هذه مبلغ أو متكعتي يعني حملت شيء سراوت بموت المقتتن كابل تقم وسعي قانون يتوت هذا مرداتها أي حدر وكل دلتو أنا تجراي كابل حرام على تجراي نبقالو زيناتات نانتن سجر بمخنيات وكينات نزت تفناقلون رديئة نزدلن حزب تجراي ካብ ገበርቲ ሰናይ ትካላት ዝተልኣኸ ዝተፈላለየ ዓይነት ሓገዝ ምግቢ ቀለብ ባዕዳዊ ሰራዊት ውልቀመላኺ ኢሳያስ ኣፈወርቅን ወተሃደራት ፋሽስቲ ኣብይ ኣሕመድን ይኸውን ህላው ምሩኻትን ዝተፈላለዩ ክፋላት ሕብረተሰብን ንድምፂ ወያነ ትግራይ ሓቢሮም ኣለዎም USAID ሓዊስካ ዝተፈላለዩ ገበርቲ ሰናይ ትካላት ንህዝቢ ዝለኣኽዎ ሓገዝ ቀለብ ዕጡቃት ወረርቲ ሓይልታት ኮይኑ ከም ዘሎም ብሓይልታት ምክልኻል ትግራይ ዝተማረኹ ወተሃደራትን ዝተፈላለዩ ክፋላት ሕብረተሰብን ገሊፆም ኣለዎም እዞም ወረርቲ ሓይልታት ሓረስታይና ማእቶት 2013 ዓመተ ምህረት ከይእክብን ብጥሜት ካሃልቅን ዝገበር ወግፍ ከይኣክል ነቲ ዝተልኣኸ ሓገዝ እኽሊ ንቀለብ ዕጡቃቶም የውዕልዎ ከም ዘለው ዝሓበሩ ተምሃብ ትርኢቶም ገበርቲ ሰናይ ትካላት ነዚ ተረዲኦም ግቡእ ስጉምቲ ንኽወስዱን እቲ ዝለኣኽዎ ሓገዝ ድማ ብቐጥታ ንተሓገዝቲ ከከፋፍሉን ሓቲቶም ኣለዉ ወረርቲ ሓይልታት ህዝቢ ትግራይ ብጥሜት ንምንጻት ዝሓዝዎ ሰይጣናዊ ተግባር ንምፍጻም ቅድም ክብል ማእቶቱ ከይሓፍስ ቀፂሉ ድማ እሱብ ሰራዊቶም ኣብ ዝረገፀን ኩለን ከባቢታት ትግራይ ዝረኸበን እንስሳ ዘቤትን እናሓረደ ብምብላዕ ህዝብና ጥራሕ ኢዱ ክተርፍ ይገብርዎ ከም ዘለው ግዳይ እቲ ግፍዒ ዝኾኑ ክፋላት ሕብረተሰብ ይገልጹ ኣለዉ ስለዝኾነ በብዕለቱ ኣብ ልዕሊ ህዝቢ ትግራይ ማእለያ ዘይብሉ ግፍዒታት ይፍጽሙ ዘለው ኣረመኔታት ፋሽስቲ ኣብይ ኣሕመድን ውልቀበላኺ ኢሳያስ ኣፈወርቅን ብገበን ኩናትን ክሕተቱ ማሕበረሰብ ዓለም ተሓለቕቲ ሰብኣዊ በሰላትን ገበርቲ ሰናይ ትካላትን ግቡኦም ንኽዋፅኡ እቶም ወሃብቲ ርእይቶ ከም ዝሓተቱ ወኪልና ካብ ሓራ መሬት ጸብጺብልና ኣሎ ኩነታት ህፃናት ትግራይ ኣዝዩ ከም ዘተሓሳሰቦ ትካል መድሕን ህፃናት ዩኒሴፍ ኣብ ውድብ ሕቡራት ሃገራት ኣፍሊጡሎም ዩኒሴፍ ኣብ ዝቕንያት ኣብ ዘውፅኦ መግለጺ ብሰንኪ ኩናት ትግራይ ህፃናትን ደቂ ኣንስትዮን ዝያዳ ከም ዝተጎድኡ ከምኡውን ግዳት ቅትለትን ጾታዊ ዓመፅን ከም ዝኾኑ ብምሕባር ኣብ ቤተ ክርስቲያን ማርያም ድንግላት ኣብ ዝተኻየደ ጨፍጫፍ ድማ እንተወሓደ 20 ህፃናት ከም ዝተቐተሉ ኣመልኪቱሎም ብተወሳኺ ህፃናት ንትምህርትን ሕክምናን ሓዊሱ ካብ ዝተፈላለዩ ማሕበራዊ ግልጋሎታት ከም ዝረሓቑ እቲ መግለጺ ሓቢሩሎም ብዘይካዚ
ኣብ 13 ከተማታት ብዝተገብረ መጽናዕቲ 57 ሚታዊ ጎዳ ጉድማይ ከም ዝዓነው ኣብ ትካላት ጥዕናን ትምህርትን እውን ከቢድ ጉድኣት ከም ዝበጽሐ እቲ መግለጺ ሓቢሩሎም ነቲ እናወሰኸ ይመጽእ ዘሎ ጠለብ ውፅዕ መዓት ንዝኾኑ ወገናት ብህፁፅ ክማልእ ኣለዎ ዝበለ ዩኒሴፍ ኩሎም ተጻባእቲ ወገናት ንህፃናት ካብ መጉዳእቲ ንኽከላኸሉ እውን ጻውዒት ኣቕሪቡሎም ሚኒስትር ጉዳያት ወፃኢ ኢትዮጵያ ነቲ ኣምነስቲ ኢንተርናሽናል ብዛዕባ ኣብ ኣኽሱም ዝተፈጸመ ጨፍጫፍ ሰላማውያን ሰባት ዘዳለወ ጸብጻብ ሓበሬታ ሂቦም እዮም ዝበሎም ውልቀ ሰብ ክትትል ንኽግበሮም ኣተሓሳሲቦም እቲ ሚኒስትር ኣብ ኣሜሪካ ናብ ዝርከብ ኤምባሲ ኢትዮጵያ ኣብ ዝለኣኾ ደብዳበ ነቶም ብኣምነስቲ ኢንተርናሽናል ብዛዕባ ጨፍጫፍ ኣኽሱም ዘዳለወ ጸብጻብ ነቲ ትካል ጉጉይ ሓበሬታ ኣቐቢሎም እዮም ዝበሎም ሚካኤል በርሀ ዝተባሃሉ ውልቀ ሰብ ተዓሲሮም ናብ ኢትዮጵያ ኣብ ዝመጽሉ ወይ ድማ ኣብ ኣሜሪካ ዝእሰሩሉ ኩነታት ንከናዲ ኣተሓሳሲቦም ኣለዎም ኣምነስቲ ኢንተርናሽናል ኣብቲ ብዛዕባ ጨፍጫፍ ኣኽሱም ዘዳለወ ጸብጻብ ኣይተ ሚካኤል በርሀ ሓበሬታ ከም ዝሃብዎ ምግላጹ ዝዝከር ኮይኑ እቶም ውልቀ ሰብ ድማ ኣብ ትግራይ ብዛዕባ ዝተኻየዱ ግፍዕታት ኣብ ዘዘንቱም ሓፂር ፊልሚ ከም ካህን ኮይኖም ከም ዝተዋስኡ ዝዝከር እዩ ኮይኑ ግና እቲ ከቢድ ወተሃደራውን ዲፕሎማስያውን ስዕረት ይጉልበብ ዘሎም ፋሽስቲ አብይ አሕመድ بعقل طبت زغبرو طفيوم حنسا نتي عبيت مرخبت حفاش علمنا نتحلقتي سبعوي مسلاتن زرغاغصوم اب اقصوم زتغبر ጨፍጫፍ ሰላማውያን ሰባት ሓሶት ይብል ካልኣይ ግዜ ድማ ዲፕሎማስያታቱን ሚኒስትራቱን ኣብ ማሕበራዊ ሚድያ 24 ሰዓት ንኽነጥፉ ይእዝዝ ጽኒሑ ድማ በዓል ኣሜሪካ ብቁጠባዊ ዕቤት ኢትዮጵያ ቀንኤን የሕንክላን ኣለዋ ኣብ ዝብል ዓዘር ቆዘረ ተጸሚዱሎም